መጋቢት 10 ንኣምላኽ ስለቲ ዘይንገር ውህበቱ ስብሓት ይኹኖ። ስለቲ ዘይንገር ውህበቱ ንኣምላኽ ስብሓት ይኹኖ። ቀዳማይ ቆሮንጦስ ምዕራፍ 9 ፍቕዲ 15 ኣምላኽ ዝገበረልና ሰናይ ነገራት ወይ ውህበታት ብዘይ ምስተውዓልና እቲ ዝኾነልና ጽቡቕ ነገር ሰኢሉ ብሕጊ ተፈጥሮ ዝኸውን ዘሎ ይመስለና እሞ ይትረፍ ዶ ኸነመስግን ገሌና ብምጉርምራም ዝተመልአ ህይወት ንሕልፍ፣ ገሌና ድማ እቲ ዝግባእ ምስጋና ዘይብሉ ህይወት ሒዝና ንመላለሰሉ ግዜ ውሑድ ኣይኮነን። ብዝተፈላለየ ምኽንያት ሓደ ካብቶም ውህበታት ምስ ጎደለና ግና ሽዑ እዩ ጥቕሙ ዝርዳእና። ንኣብነት ብጥዕናኻ ከለኻ ደቂስካ ምትንሳእ ንቡር ኮይኑ ክስማዓካ ይኽእል እዩ፣ ግና ኸጥቕሚ ጥዕና ምስ ሰኣንካዮ ኢኻ እትፈልጦ። ኣምላኽ ባሮቱ ብርባርባ ድኖሞት ኣብ ዝሓልፈሉ ኣጋጣሚ ዘይርስዕ ሕያዋይ ጓሳ እዩ። ስለዚ ድማ ኣብቲ ንህይወት ፈታኑ ዝኾነ መድረኽ ኣምላኽ ዘስግር ጸጋን ምሕረትን ይህበና እዩ። ብግዜን ኩነታትን ዘይለዋወጥ ንዘለኣለም ጸኒዑ ዝነብር ኣምላኽ ስለ ዘሎና በቲ ንሱ ዝህበና ጸጋ ብኩሉ ኩነታት ነመስግኖ። ምኽንያቱ ንምስጋንኡ ዝተፈጠርና ሰባት ኢና። ዝጽናዕ ጥቕሲ ንእግዚኣብሔር ኣመስግንዎ፣ ስሙ ጸውዑ፣ ግብርታቱ ኣብ ማእከል ኣሕዛብ ኣውርዩ። መዝሙር ዳዊት ምዕራፍ 105 ፍቕዲ 1 ኣስተንትን ናይ ምስጋና ህይወት ንኽህልወና እንታይ ክንገብር የድልየና? እንጸሊ። ጎይታይ ኩሉ ግዜ ዘመስግን ህይወት ሃበኒ። ኣሜን።